سلامن ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ጥንሲ ክትሕዛ ትኽእላሉ መዓልቲ ቅልል ብዝበለ ኣረዳድኣ ክንርኢና ከምኡ እውን ካብዚ ብተወሳኺ ጥዕንኡ ዝሓለወ ወርሓዊ ፅግያት ንብሎኸ ኣየና እዩ ዝብል ሓሳብ ክንርኢና እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡ እውን ናይ ፍቕርን ናይ ሓዳርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ጥንሲ ንምክልኻል ትጥቀማሎም ኩሎም መድሓኒታት ይብዛሕ ይንኣስ ናይ ባዕሎም ዝኾነ ጎናዊ ሳዕቤን ወይ ድማ ሳይድ ኢፌክት ኣለዎም። ብፍላይ ናይ 72 ሰዓታት ኢልክን ትውሕጦኦም መድሓኒታት መሊእኽን እንተትገድፍኦ ዝበለፀ ይምረፅ። ኣብ ናይ ልምዓንቲ መደበይ ድማ ብተፈጥራዊ መንገዲ ጥንሲ ከመይ ክትከላኸሎ ከም ትኽእላ ክንርኢና። ፈለማ ሓንቲ ጓል ኣንስተይቲ ጥዕንኡ ዝሓለወ ወርሓዊ ፅግያት ሪኣ ንብላ በብክንደይ መዓልቲ ኣፈላላይ እንተሪኣ እዩ ዝብል ሓሳብ እውን ክንርኢ። ሓንቲ ጓል ኣንስተይቲ ካብ 24 እስካብ 35 መዓልቲ ኣብ ዘሎ ኣፈላላይ ወርሓዊ ፅግያት እንተሪኣ ጥዕንኡ ዝሓለወ ወርሓዊ ፅግያት ሪኣ ክንብል ንኽእል ኢና። ሓንቲ ጓል ኣንስተይቲ ብ24 ክኸውን ይኽእል ብ26 28 ወይ ድማ እስካብ 35 ኣብ ዘለው መዓልትታት ኣፈላላይ ወርሓዊ ፅግያት እንተሪኣ ጥዕንኡ ዝሓለወ ወርሓዊ ፅግያት ሪኣ ኣላ ክንብል ንኽእል ኢና። ንኣብነት ልምዓንቲ ለካቲት 1 እዩ እንተልና ድሕሪ 24 መዓልቲ ኣብ ለካቲት 25 ወርሓዊ ፅግያት እንተሪኣ እታ ጓል ኣንስተይቲ ጥዕንኡ ዝሓለወ ወርሓዊ ፅግያት ሪኣ ኣላ ክንብል ንኽእል ኢና። ከምኡ እውን ብተመሳሳሊ 25 26 እስካብ 35 ብዘለው መዓልትታት ኣፈላላይ እውን ብተመሳሳሊ ወርሓዊ ፅግያት ትርኢ እንተኮይና ንኣብነት ሎማዓንቲ ለካቲት 1 እዩ እንተልና ድሕሪ 28 መዓልቲ ማለት እውን ለካቲት 29 ወርሓዊ ፅግያት ትርኢ እንተኮይና ከምኡ እውን ብተመሳሳሊ ድሕሪ 35 መዓልቲ መጋቢት 7 ወይ ድማ 6 ትርኢ እንተኮይና ጥዕንኡ ዝሓለወ ወርሓዊ ፅግያት ሪኣ ክንብል ንኽእል ኢና። ስለዝኾነ ጥዕንኡ ዝሓለወ ወርሓዊ ፅግያት ካብ 24 እስካብ 25 መዓልቲ ብዘሎ ኣፈላላይ እንተሪኢኽን ጥዕንኡ ዝሓለወ ወርሓዊ ፅግያት እዩ ክንብል ንኽእል ኢና። ነዚ ምስ ረኣና ክትጠንሳ ትኽእላሉ መዓልቲ ንምፍላጥ እንታይ ከድልየና ይኽእል ዝብል ነገር ክንርኢ። እቲ ቀዳማይ ዘድልየክን እዛ ጓል ኣንስተይቲ በቢ ክንደይ መዓልቲ ኣፈላላይ እያ ወርሓዊ ፅግያት ትርኢ ዝብል ነገር እዩ። እቲ ካልኣይ ዘድልየና ነገር ድማ እዛ ጓል ኣንስተይቲ ወርሓዊ ፅግያት ምስ ጀመረት ንክንደይ መዓልቲ ምስኣ ይፀንሕ ዝብል ሓሳብ እውን የድልየና እዩ ክንፈልጦም ኣለና። ከከም ደቂ ኣንስትዮ ዝተፈላለየ እዩ። ንኣብነት ወርሓዊ ፅግያት ጀሚርክን 2 መዓልቲ ዝፀንሐክን ደቂ ኣንስትዮ ኣለኽን ከምኡ እውን 3 4 እስካብ 7 መዓልቲ ዝፀንሐን ደቂ ኣንስትዮ እውን ኣለዋ። 2 መዓልቲ ዝፀንሕ እንተኮይኑ ጥዕንኡ ዝሓለወ ወርሓዊ ፅግያት እዩ ክንብል ንኽእል ኢና። ኮይኑ ግና ልዕሊ 8 መዓልቲ ዝፀንሕ እንተኮይኑ ጥዕንኡ ዝሓለወ ወርሓዊ ፅግያት ክንብሎ ኣይንኽእልን። ኮይኑ ግና ካብ 1 እስካብ 7 መዓልቲ ኣብ ዘሎ ግዜ መፅኡ ዝኸይድ እንተኮይኑ ጥዕንኡ ዝሓለወ ወርሓዊ ፅግያት ክንብሎ ንኽእል ኢና። ስለዝኾነ ክጠንሳ ትኽእላሉ መዓልቲ ንምፍላጥ ክልተ ኣገደስቲ ሓሳባት የድልዩና እዮም። እቲ ቀዳማይ ዝረኣናዮ እታ ጓል ኣንስተይቲ በብክንደይ መዓልቲ ኣፈላላይ ወርሓዊ ፅግያት ትርኢ ዝብል እንትኾን እቲ ካልኣይ ዝረኣናዮ ድማ ምስ ጀመረት ብክንደይ መዓልቲ ወርሓዊ ፅግያታ ይኸይድ ዝብል ሓሳብ ኣገደስቲ እዮም። ኣብ ናይ ልምዓንቲ መደበይ በቢ 24 መዓልቲ ወርሓዊ ፅግያት ትርኢ ጓል ኣንስተይቲ መዓዝ ክትጠንስ ከም ትኽእል ክንርኢና። ጥንሲ ዘይትሕዛሉ መዓልትኸ መዓዝ እዩ ዝብል ሓሳባት ክንርኢና። እዚ ኢልና ናፍቲ ካልኩሌሽን ክንኣቱ እንተለና እዛ ጓል ኣንስተይቲ በቢ 24 መዓልቲ ኣፈላላይ ወርሓዊ ፅግያት ትርኢ እንተኮይና ንኣብነት ልምዓንቲ ለካቲት 1 እዩ ንበሎሞ ቀፃሊ ወርሓዊ ፅግያት ትርእየሉ መዓልቲ ዝኸውን ዕለት 25 ለካቲት እዩ ዝኸውን። ምክንያቱ እንታይ እዩ? እዛ ጓል ኣንስተይቲ በቢ 24 መዓልቲ ኣፈላላይ ወርሓዊ ፅግያት ስለትርኢ እዩ። ቀፂልና
ካብ 24-16 ንቕንሰሉ 8 ይመፀልና። እዚ ማለት ካብ ዕለት 8 ጀሚሩ ጥንሲ ክትሕዝ ትኽእል እያ ማለት እዩ። 24 ወርሓዊ ጽግያት ትርእየሉ ናይ መዓልቲ ኣፈላላይ እንትኾን እቲ 16 ድማ ንቕንሶ ኮንስታንት ነምበር እዩ ወይ ድማ ኩሉ ሻዕ ንቕንሰሉ ቁጽሪ ምዃኑ እዩ። በቢ 26 መዓልቲ ኣፈላላይ ወርሓዊ ጽግያት ትርኢ እንተኾይና ካብቲ 26-16 ንቕንሰሉ ምክንያቱ እንታይ እዩ? እዚ 16 ኮንስታንት ነምበር ስለ ዝኾነ እዩ። ኩሉ ሻዕ ንቕንሰሉ ቁጽሪ ስለ ዝኾነ ነዚ ኢልና ናብቲ ጉዳይና ክንምለስ እንተለና ካብ 24-16 ንቕንስ እሞ 8 ይመፀልና። እዚ ማለት ካብ ዕለት 8 ጀሚራ ጾታዊ ርክብ እንተፈጺማ እዛ ጓል ኣንስተይቲ ጥንሲ ክትሕዝ ትኽእል እያ ማለት እዩ። ነዚ ምስ ረኣና እቲ ቀጻሊ ወርሓዊ ጽግያት ትርእየሉ መዓልቲ ክንርኢ። እዚ ማለት እታ ጓል ኣንስተይቲ በቢ 24 መዓልቲ ኣፈላላይ ስለ ትርኢ ለካቲት 1 ዝረኣየቶ ቀጻሊ ትርእዮ ድማ ለካቲት 25 እዩ ዝኸውን። ካብ 25 ክልተ ንቕንሰሉ 23 ይመፀልና። ስለ ዝኾነ ቅድም ኢልና ቀኒስና ዝረኸብናዮ 8 ማለት እዩ። ካብ ዕለት 8 እስካብ ዕለት 23 ጾታዊ ርክብ እንተፈጺማ ጥንሲ ክትሕዝ ትኽእል እያ ማለት እዩ። ብፍላይ ድማ ዕለት 8 9 10 ዝበለጸ ጥንሲ ናይ ምሓዝ ዕድላ ዝሰፍሐ ዝኾነሎም መዓልትታት እዮም። እዛ ጓል ኣንስተይቲ ካብ ለካቲት 1 እስካብ ለካቲት 7 ጥንሲ ዘይክትሕዝ ትኽእል እያ ማለት እዩ። ኣብዚ ግና ተጽዕኖ ክገብር ዝኽእል ነገር ኣሎ። እዚ ድማ ወርሓዊ ጽግያታ መጽኡ ክንደይ መዓልቲ ይጸንሕ ዝብል ሓሳብ እዩ። ንኣብነት ወርሓዊ ጽግያት ጀሚራ 2 መዓልቲ ዝጸንሕ እንተኾይኑ ንኣብነት ለካቲት 1 ጀሚራላ ኣብነትና ስለ ዝኾነ ለካቲት 1-2 ጸኒሑ ይኸይደሉ ማለት እዩ። ስለ ዝኾነ ድማ ካብ ዕለት 3 እስካብ ዕለት 7 ዘሎ መዓልቲ ወርሓዊ ጽግያት የለን ማለት እዩ። ስለ ዝኾነ ካብ ለካቲት 3 እስካብ ለካቲት 7 ኣብ ዘሎ መዓልትታት ጥንሲ ዘይክትሕዝ ትኽእል እያ። ጥንሲ ዘይክትሕዝ ትኽእለሎም መዓልትታት እዮም ካብ ዕለት 3 እስካብ 7 ዘለው ማለት እዩ። ኮይኑ ግና እዛ ጓል ኣንስተይቲ 4 መዓልቲ ወርሓዊ ጽግያታ ዝጸንሕ እንተኾይኑ ንኣብነትና ለካቲት 1 ጀሚራ እስካብ ለካቲት 4 ወርሓዊ ጽግያታ ጸኒሕሎ ማለት እዩ። ድሕርዚ ዕለት 5 6 7 ድማ ወርሓዊ ጽግያታ የለን ወይ ድማ ከይዶሎ ማለት እዩ። ስለ ዝኾነ ዕለት 5 6 7 ጥንሲ ዘይክትሕዝ ትኽእለሎም መዓልትታት እዮም ማለት እዩ። ስለ ዝኾነ እዛ ንሪኣ ዘለና ጓል ኣንስተይቲ በቢ 24 መዓልቲ ኣፈላላይ ወርሓዊ ጽግያት ትርኢ ጓል ኣንስተይቲ እያ። ኣብ 24-16 ንቕንሰሉ 16 ኮንስታንት ቁጽርና እዩ። ኩሉ ሻዕ ካብቶም ናይ ወርሓዊ ጽግያት መዓልቲ ኣፈላላያት ንቕንሶ ቁጽሪ እዩ። ካብ 24-16 ምስ ቀነስና 8 ንረክብ። ስለ ዝኾነ ካብ ዕለት 8 ጀሚራ ጥንሲ ክትሕዝ ትኽእል እያ ማለት እዩ። ድሕሪዚ እስካብ መዓዝ እዩ ደኣ ክትጠንስ ትኽእል ዝብል ነገር ክንርኢ። ነዚ ንምርካብ ድማ እቲ ቀጻሊ ወርሓዊ ጽግያት ትርእየሉ መዓልቲ ክንረኽቦ ኣለና። እዚ ማለት እዛ ጓል ኣንስተይቲ በቢ 24 መዓልቲ ኣፈላላይ ስለ ትርኢ ዝኣብነትና ኣብ ዕለት 1 ለካቲት ወርሓዊ ጽግያት ስለ ዝረአየት ድሕሪ 24 መዓልቲ ማለት እውን ለካቲት 25 ወርሓዊ ጽግያታ ትርእየሉ መዓልቲ እዩ። ስለ ዝኾነ ካብ ዕለት 25 ድማ ክልተ ንቕንሰሉ 23 ይመፀልና። ክልተ ቁጽሪ እውን ከምቲ ቁጽሪ 16 ኮንስታንት እዩ። ኩሉ ሻዕ ካብቲ ቀጻሊ ወርሓዊ ጽግያት ትርእየሉ መዓልቲ ንቕንሶ ቁጽሪ እዩ 2። ስለ ዝኾነ ምስ ቀነስና 23 ይመፀልና። ስለ ዝኾነ እዛ ጓል ኣንስተይቲ ካብ ዕለት 8 ለካቲት እስካብ ዕለት 23 ለካቲት ጥንሲ ክትሕዝ ትኽእለሎም መዓልትታት እዮም። ድሕሪዚ እዛ ጓል ኣንስተይቲ ወርሓዊ ጽግያታ መጽኡ ክንደይ መዓልቲ ምስኣ ይጸንሕ ዝብል ነገር ንፈልጥ። ድሕሪዚ ንኣብነት 3 መዓልቲ ዝጸንሕ እንተኾይኑ ለካቲት 1 2 3 ወርሓዊ ጽግያት ኣለዋ ማለት እዩ። ስለ ዝኾነ ካብ ዕለት 4 እስካብ 7 ኣብ ዘለው መዓልትታት ድማ ወርሓዊ ጽግያት የብላን። ስለ ዝኾነ ካብ ዕለት 4 እስካብ 7 ዘለው መዓልትታት ድማ ጥንሲ ዘይክትሕዝ ትኽእለሎም መዓልትታት እዮም። በዚ መንገዲ ንኻልኦት ደቂ ኣንስትዮ በቢ 25 26 እስካብ 35 መዓልቲ ኣፈላላይ ወርሓዊ ጽግያት ዝርያ ደቂ ኣንስትዮ መዓዝ ጥንሲ ከም ዝሕዛን ከም ዘይሕዛን ክትፈልጡ ትኽእል ኢኹም። ክትፈልጣ እውን ትኽእላ ኢኽን።
ከምቲ ቅድም ኢለ ዝሓበርኩልኩም ቅልል ዝበለ ካልኩሌሽን እዩ። ነዚ ንምስራሕ ድማ ክልተ ኣገደስቲ ነገር የድልዩና። እቲ ቀዳማይ ዝረኣናዮ በብክንደይ መዓልቲ ኣፈላላይ ወርሓዊ ፅግያት ትርኢ ዝብል ክትፈልጡ ኣለኩም። እቲ ካልኣይ ንሪኦ ድማ ወርሓዊ ፅግያት ጀሚራ ምስኣ ክንደይ መዓልቲ ይፀንሕ ዝብል ነገር ክትፈልጡ ኣለኩም። ነዞም ክልተ ነገራት እንተፈሊጥኩም ብቐሊሉ መዓዝ ክጠንሳ ከም ዝኽእላን መዓዝ ከም ዘይጠንሳን ክትፈልጡ ትኽእሉ ኢኹም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውሊ ምልክት ሓንቲ ሻዕ ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ። ሓሳብ ሪኢቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪኢቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒለይ።